ሓደ ሰባት ሙሉእ ህይወቶም እናሰርሑ ከለዉ ምንም ኣይልወጡን። እዞም ሰባት እዚኣቶም ገንዘብ ስለ ዘይረኽቡ ወይ ድማ እኹል ኣታዊ ስለ ዘይብሎም ኣይኮነን። እዚ ንገንዘብ ካብ ዘለዎም ኣመላኽታት ዝተበገሰ እዩ። ክቡራት ተኸታተልተይ እንኳዕ ብደሓን መጻኹም። ምዉቕ ሰላምታይ ናብ ዘለኹም ይብጻሕኩም። እዚ ቪድዮ ሳብስክራይብ ብምግባር ጀምርዎ። ክሳብ መወዳእታ ተኸታተልኩሞ ጽቡቕ ትምህርቲ ትረኽብሉ ኢኹም። በኣርከስ ኣብ ናይ ሎማዓንቲ ትሕዝቶና ንሰባት ረኻታት ክንከውን ዝገብረና ናይ ገንዘብ ኣመላኽታት ብዝርዝር ክንርኢና። እዞም ኣተሓሳስባታት ወይ ድማ ኣመላኻኽታታት እንተዘይማሒሽናዮም ህይወትና ሙሉእ ምስ ቁጠባና እናተቓለስና ንነብር ኢና። ናፖሊዮን ሂል ኣብ ቲንክ ኤንድ ግሮው ሪች ዝብል መጽሓፉ ከምዚ ይብል፣ ኣእምሮኻ ዝሓሰቦን ዝኣመነሉ ነገር ክገብር ይኽእል እዩ ይብል። እዚ ማለት ኣእምሮኻ ዓብዪ ሓሳብ ትሓስበሉ እንተኮይንካ ዓብዪ ነገር ዘይሰርሐሉ መንገዲ የለን። ሕማቕ ሓሳብ ወይ ድማ ንእሽተይ ሓሳብ ትሓስበሉ እንተኮይንካ እውን ንእሽተይ ኢኻ ክሰርሕ ትኽእል። ኣእምሮ ወዲ ሰብ ክልተ ክፍልታት ኣለዎ። ንሳቶም እውን ኮንሽየስ ማይንድ እና ሳብ ኮንሽየስ ማይንድ ይበሃሉ። ኮንሽየስ ማይንድ ወይ ድማ ውነ ማለት ኩሎም ስምዒት ህዋሳትና ብዝእክቦ ኢንፎርሜሽን ተረዲኡ ዝትርጉምን ዝዝክርን እንትኸውን፣ ሳብ ኮንሽየስ ማይንድ ድማ ዝረኸቦ ኢንፎርሜሽን ዝትግብር ወይ ድማ ከም ልምዲ ዝወስድ ክፍሊ ኣእምሮና እዩ። ጄሪ ሮበርት ኣብ ዘ ሚሊዮነር ማይንድ ሴት መጽሓፉ ብኸምዚ ይገልጾ፣ ኮንሽየስ ማይንድ ወይ ድማ ውነ ማለት ሓደ ሓረስታይ ኣብ ግራቱ እንታይ ከም ዝዘርእ ክውስን ከሎ እንትኸውን፣ ሳብ ኮንሽየስ ማይንድ ወይ ድማ ትሕተውነ ድማ እቲ ዝዘርአሉ ግራት እዩ። እዚ ማለት ኮንሽየስ ማይንድ እታወት እንትኸውን ሳብ ኮንሽየስ ድማ ፍርያት ይኸውን ኣሎ ማለት እዩ። እዚ ማለት ኩሉ ግዜ ኣእምሮና ንሕና ዝበልናዮ ወይ ድማ ዝኣዘዝናዮ እዩ ዝገብር። ስለዚ ሃፋትም ወይ ድማ ዕዉታት ዝገበረና ኣተሓሳስባና እዩ። ኣብዚ ጠንቂ ድኽነት ደቂ ሰባት ዝኾኑ 10 ኣተሓሳስባታት ክንርኢና። ቀዳማይ ቁፅሪ 1 ማኒ ኢዝ ኢቪል ማይንድ ሴት ወይ ድማ ገንዘብ ናይ ሰይጣን እዩ ዝብል ኣተሓሳስባ እዩ። እዚ ገንዘብ ምንጪ ኩሎም ሓጢኣታት እዩ ካብ ዝብል ይጅመር። እዚ ማለት ገንዘብ እንተሃሊካ ሕማቕ ነገራት ክሰርሕ ጥራሕ እዩ ዝገበረካ ወይ ድማ ጥዑይ ሰብ ክትኸውን ግድን ድኻ ክትኸውን ኣለካ ማለት እዩ። ነገር ግን ገንዘብ ክልተ ኣንፈት ዘለዎ መሳርሒ እዩ። እዚ ማለት ገንዘብ ጌርካ ጽቡቕ ወይ ድማ ሰብ ዝፈትዎ ሰናይ ስራሕ ክትሰርሕ፣ ገንዘብ ጌርካ እውን ሰብ ዘይፈትዎ እከይ ተግባር ክትሰርሕ ትኽእል ኢኻ። ስለዚ ገንዘብ ምስራሕ ወይ ምፍታም ሓጢኣት ኣይኮነን። ነገር ግን ሕማቕ ዝኾነሉ ሰዓት እውን ኣሎ። ንኣብነት ንገንዘብ ኢልካ ነቲ ብገንዘብ ክትረኽቦ ዘይትኽእል ክብርኻን መንነትካን ኣብ ዋጋ ዕዳጋ ትቐርብ እንተኮይንካ እዚ ዓብዪ ውድቀት እዩ። ስለዚ ገንዘብና ኣብ ጠቓሚ ነገር እንተውዒልናዮ፣ እንደገና እውን ገንዘብና ሽግር ናይ ሰባት ፈቲሕና እንተረኺብናዮ ገንዘብ መንገዲ ሓጢኣት ዘይኾነስ መንገዲ ጽድቂ ይኾን ኣሎ ማለት እዩ። ተኻልኣይ ኣተሓሳስባ ንሎሚ ጥራሕ ምንባር እዩ። እዚ ማለት ንጽባሕ ከይሓሰብካ ዝረኸብካዮ ኩሉ ኣብ ሎሚ ምዓል ማለት እዩ። ጽባሕ እንታይ ሒዛትለይ ከም ትመጽእ ኣይፈልጥን፣ ስለዚ ሎሚ ክዕጎሰለኒ ዝብል ደካማ ኣተሓሳስባ ምህላው እዩ። ጽባሕ ሒዛትልካ ትመጽእ ነገር የብላን። ጽባሕ ውፅኢት ሎሚ ኸ እያ። ኣብ ሎሚ ኮይንካ ንጽባሕ እንተሓሲብካ ጽባሕ ድማ ንጽባሕ ትሓስበልካ እያ። ሳልሳይ ሕማቕ ኣተሓሳስባ ብዙሕ ገንዘብ ምስ ረኸብክየ ምዕቋር ወይ ድማ ኢንቨስት ምግባር ዝጅምር ዝብል እዩ። ኩሉ ነገር ብንእሽተይ እዩ ዝጅምር። ንእሽተይ ነገር ክትገብር ዘይትኽእል ወይ ድማ ተኮይንካ ዓብዪ ነገር ክትገብር ኣይትኽእልን። ውሕድ ገንዘብካ ዘይትቆጻጸርን ዘይተመሓድርን እንተኮይንካ ብዙሕ ገንዘብ ክትቆጻጸር ክተመሓድር ኣይትኽእልን። ሃብቲ ዝህነፅ ብትረኽቦ መጠን ገንዘብ ዘይኮነስ ብዘለካ ስነ ስርዓትን ቁፅፅርን እዩ ዝጅምር። ስለዚ ሎሚ ጀምር። ተዚ ኣትሪፍካሉ ወይ ድማ ተዚ ተጠቒምካሉ ጽቡቕ ትምህርትን ስራሕ ልምድን ክትረኽበሉ ኢኻ። ራብዓይ ሕማቕ ኣተሓሳስባ ሓላፍነት ንምውሳድ ምፍራሕ ፊር ኦፍ ቴኪንግ ሪስክ እዩ። ዝኾነ ይኹን ግዜን ቦታን ኩነታትን ሓላፍነት ንምውሳድ ትፈርሕ እንተኮይንካ ዕድላት ከምልጡኻ እዮም። ሓላፍነት ንምውሳድ ምፍራሕ ማለት ካብ ዕድላትካ ምህዳም ማለት እዩ። ንኩሎም ነገራት ትፈርሕ እንተኮይንካ ኩሎም ዕድላት ኣይትረኽቦምን። እቲ ዝዓበየ ሪስክ ወይ ድማ ሓደጋ ዘይምውሳድ ይብለና ማርክ ዙከርበርግ።
እቲ ሓምሻይ ተሓሳስባ ኣብ ሓደ ኣታዊ ጥራሕ ጽግዕተኛ ምዃን እዩ። እዚ ማለት ዘለኻዮ ቦታ ውሕስ ኮይኑ ስለ ዝስምዓካ ናብ ካሊእ ንኸይትወፅእ ወይ ድማ ካሊእ ተወሳኺ ስራሕ ከይትጅምር ስለ ትድረት ኣብቲ ዘለኻዮ ቦታ ክትከውን ምምራጽ ማለት እዩ። እዛ ተሓሳስባ እዚ ኣብ ስራሕና ውሕስነት ከይስምዐና ወይ ድማ ጆብ ኢንሴኩሪቲ ክስምዐና ይገብር። ንኣብነት እቲ ትሰርሐሉ ትካል ኣብ ዝኸሰርሉ ሰዓት ንስኻን ቤተሰብካን ጠጠው ትብለለኻ ማለት እዩ። ምክንያቱ ምንጪ ኣታዊኻ ንሳ ጥራይ እያ። ተወሳኺ እውን ገዛ ናይ ምውናን ዕድላትካ ዝመንመነ እዩ። እንደገና ብናር ወሰኺ ዋጋ መጀመርያ ተጎዳኣይ ንስኻ ኢኻ። ሃብታማት ግን መጀመርያ ዝገብርዎ ነገር ተሃለወ ብዙሕ ምንጪ ኣታዊታት መናጽ እዩ። ሻድሻይ ሕማቕ ኣተሓሳስባ ንኻልኦት ሰባትን ኩነታትን ምውቃስ ወይ ከዓ ብሌሚንግ ኣዘርስ ይበሃል። ንመንግስቲ፣ ንኢኮኖምያዊ ኩነታት፣ ንስራሕ ወይ ድማ ካልኦት ውልቀ ሰባት ናይ ምውቃስ ባህሪ እንተሃልዩካ ነቲ ናይ ስራሕ መንፈስካ ቀቲልካዮ ኣለኻ ማለት እዩ። ኣብ ሕድሕድ ውዕሎኻን ስራሕኻን እትገብሮም ወይ ድማ ዘጋጥሙኻ ስሕተታት ንውልቀኻ ውሰን፣ ውቐስ ወይ ድማ ሓላፍነት ውሰድ። ኣብ ህይወትካ ዓብይ ግደ ዘለዎ ሰብ ንስኻ ኢኻ። ዝኾነ ኣካል ግዜን ኩነታትን ከማቻችወልካ ከይትጽበ ትዛዕበየ ሃብትኻ ግዜኻ እዩ። ግዜኻ ተጠቐመሉ። ግዜኻ ባዕልኻ ኣብ ባዕልኻ ትሰርሐሉ። ሸውዓይ ሕማቕ ኣተሓሳስባ ሃብታማት ዕድለኛታት እዮም ኢልካ ምሕሳብ እዩ። ኣነ ዕድለኛ ኣይኮንኩን ዝብል ኣተሓሳስባ ዝመጽእ እቲ ድኻም፣ ትዕግስቲ፣ ጽቡቕ ውሳነን ናይ ዕውታት ሰባት ኣብ ግምት ስለ ዘይትእትዎን ስለ ዘይትፈልጦን እዩ። ዕድል ባዕሉ ኣይኮነን ዝፍጠር፣ ዕድል ባዕልኻ ኢኻ ትፈጥሮ። ሰባት ዕውታት ዝኾኑ ድሕሪ ብዙሕ ላዕሊ ታሕትን ድሕሪ ብዙሕ ምውዳቕን ምትጻእን እዩ። ስለዚ ዝረኸብካዮም ኣጋጣሚታት ናብ ዕድላት ቀይሮም። ለውጢ ዋጋ ከም ዝሓትት እመን። ኣብ ዓለም ዘሎ ኩሉ ነገር ዋጋ ይሓትት እዩ። ምንም ዘይሽየጥ ነገር የለን። ሻሙናይ ሕማቕ ኣተሓሳስባ ሕፅረት ፋይናንሳዊ ትምህርቲ እዩ። እዚ ማለት ፋይናንሳዊ ትምህርቲ ንኽትፈልጥ ዘይምግዳስ ማለት እዩ። እዚ ማለት ብዛዕባ በጀት፣ ኢንቨስትመንት፣ ኣፈላላይ ጥሪትን ዕዳን ዘይምፍላጥ እዩ። ሕፅር ብዝበለ ኣገላልጻ ንኣብነት በጀት ማለት ምሕደራ ወይ ድማ ቁፅፅር ገንዘብ ማለት እዩ። ኢንቨስትመንት ገንዘብ ካብ ስራሕ ኣውዒልካ ተወሳኺ ገንዘብ ከፍሪልካ ምግባር ማለት እዩ። ጥሪት ናብ ጅባኻ ገንዘብ ከምፀልካ ዝኽእል ሃብቲ እንትኸውን ዕዳ ድማ ካብ ጅባኻ ገንዘብ ክወስደልካ ዝኽእል ዕዳ እዩ ወይ ድማ ልቓሕ እዩ። ታሽዓይ ሕማቕ ኣተሓሳስባ ኣብ ክንዲ ሃብታም ንምዃን ምጽዓር፣ ሃብታም ክትመስል ምሙኳር ወይ ድማ ምጽዓር፣ ሰባት ትስሕብ ወይ ድማ ሃብታም ምዃንካ ከረጋገጸልካ ወይ ድማ ፎር ቫሊዴሽን ከምኡ እውን ብገንዘብካ ማእኸል ስሕበት ክትከውን ምጽዓር እዩ። ቅድሚ ንኣብነት ቅድሚ ኣታዊኻ ምዕባዩ ላይፍ ስታይልካ ምዕባይ። እዚ ማለት ገንዘብካ ኣብ ክባር ነገራት ወይ ድማ ገይፅታት መዋዕልን ገንዘብካ ንኤክስተርናል ቫሊዴሽን መዋዕል ማለት እዩ። እዚ ዓርሰ እምነት ካብ ዘይምህላውን ነቲ ኣብ ውሽጥኻ ዘሎ ድኽመትን ስንፍናን ብገይፂ ንምሽፋን ኣብ ትገብሮ ጥምጥም ዝመፀ እዩ። ክትፍቶ ኢልካ ናይ ሓሶት ስእልታት ካብ ትስእል እናተጸላእኻ ትኽክለኛ መንነትካ ህነጽ። እቲ ሎሚ ተሓቢእኻ ተሃንጾ ዘለኻ መንነት ጽባሕ ምስክርካ እዩ። ዓስራይ ሕማቕ ኣተሓሳስባ ድማ ኣይክእልን ዝብል ኣተሓሳስባ ምህላው እዩ። እዚ ኣተሓሳስባ ካብቲ ዘለኻዮ ውሕስ ተመሲሉ ዝስምዐካ ቦታ ንኸይትወፅእ ካብ ዘለካ ፍርሕን ጭንቅን ይብገስ። ዝኾነ ነገር ክትምሃር ወይ ድማ ክስኻዕልካ እንተደሊኻ መጀመርያ ክትምኩር ኣለካ ወይ ክትምሃረሉ ኢኻ ወይ ክትጥቀመሉ ኢኻ። ኣይክእልን ዝብል ኣተሓሳስባ ኣወጊድካ ከመይ ክገብሮ ይኽእል ዝብል ኣተሓሳስባ እንተማዕቢልካ ግን እዚ ሓድሽ ኣተሓሳስባ እዚ ንብዙሓት ዕድላት በሪ ክኸፍትልካ እዩ። ኩራት ተኸታተልቲ ኩልና ሰባት ክንወለድ ከለና ናይ ህይወት መምርሒ ወይ ድማ ማንዋል ሒዝና ይኮንና እንተወሊድና ኩሉ ሰብ ባዶ ኮይኑ እዩ ምንባር ጀሚሩ። መወዳእታና ዝውስነልና ኣተሓሳስባና፣ ውሳነና፣ ትዕግስትናን ጽንዓትናን እዩ።
لهم زحسكو تحسو نزي مسنيرو ناتكم دمص أقدا سلازخونا غونا حسا ويدما رئيتو تحاليو أكو منطق مطلي غطال فيديو خسان برخا سلام يقنينا